Şu an stüdyo proje müthiş oldu, güzel oldu. Çok güzel oldu. Jimmy. Vallahi Yasin, ya, süper. Stüdyo ya. Jimmy, Jimmy. Yasin'le çok güzel bir çalışmanın sonuna geldik. Finalimizi aldık. Şimdi Ya. İstanbul'da. İstanbul. Ya. Ya Yasin. Yallah. Yallah ya bismillah. Güzel bir proje oldu. Bitirdik Yasin, şükür. Ya. Allah'a şükür. Allah'a şükür ya. Bu arada Yasin de bir kaza geçirdi. Ya. Allah korumuş Yasin'i, şükür. İnşallah. Ha, vallahi. İnşallah. Jimmy kardeşim, Jimmy. Senin çok güzel çalışmaydı. Project ya. Project ya. Şimdi bizim projelerimizin şu anda biz finalini alıyoruz. Projelerimizin finalini alıyoruz. الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. So I can record to go studio. Kayıt. ዑመር ነታ ኣያት ብልዑል ተገዳስነት ኣንበቦ። ሓያል ተመስጦ ድማ ሓደሮ። ሽዑ ክንደይ ደኣ ይጽበቕ፣ ክንደይ ከ ይምዕርግ። ዝገበሮ ዱዓ ክኸውን ተስፋ እገብር። ምኽንያቱ ወይ ኣቡ ጃህል ቢን ሃሽም ጌርካ ንእስልምና ሕይሎ ኢሉ ዱዓ ክገብር ሰሚዐዮ ነይረ በሎ። ብድሕሪ እዚ ዑመር ሴፉ ኣብ ኢዱ እንጠልጢሉ ናብቲ ነቢ መሓመድ ሰለላሁ ዐለይሂ ወሰለም ምስ ብጾቱ ዝራኸቡሉ ናብ ብጾቱ ተጠውዩ። ዑመር እዩ ምስ ሴፉ መጺኡ ዘሎ በሎም። ኣብ ውሽጢ ዋሕይ ራእይ ወርዶ ይቕበል ነበረ። እነሆ ወዲ ኸጣብ ንውሽጢ ኣተወ። ነቢ መሓመድ ሰለላሁ ዐለይሂ ወሰለም ነዚ ሓደገኛ ሰብ ንምግጣም ናብ ገጹ ቀረበ። ብኽዳኑን ብመቐመጢ ሴፉን ቀጥ ኣቢሉ ብምሓዝ ብሓይሊ ነውነዎ እሞ ናብኡ መምጽኢኡ ሓተቶ። ዑመር፣ ወመልእኽተኛ ኣላህ፣ ብኣላህን መልእኽተኛኡን ከምኡውን በቲ ሒዝዎ ዝመጸ መልእኽቲ ክኣምን እየ መጺኤካ ዘለኹ በለ። ብርግጽ ኣነ፣ ኣነ ኣላህ፣ ብዘይካይ ክምለኽ ዝግብኦ ዝኾነ ኢላሂ ኣምላኽ የለን እሞ ንዓይ ተገዝአኒ፣ ምእንቲ ዝኽረይ ከኣ ስግዳን ፈጽም፣ ኣቁም፣ ሱረቱል ጣሃ። ዑመር ነታ ኣያ ብልዑል ተገዳስነት ኣንበቦ፣ ሓያለ ተመስጦ ድማ ሓደሮ። ሽዑ ክንደይ ደኣ ይጽበቕ፣ ክንደይ ከ ይምዕርግ፣ በጃኹም ናብ መሓመድ ምርሑኒ በለ። ከባብ ነዚ ምስ ሰምዐ ካብቲ ተሓቢእዎ ዝነበረ ብምውጻእ፣ ኦ ዑመር፣ እዚ መልሲ ናይቲ ነቢ መሓመድ ሰለላሁ ዐለይሂ ወሰለም ዝገበሮ ዱዓ ክኸውን ተስፋ እገብር። ምኽንያቱ ኦ ኣላህ፣ ብዑመርን ብኢብን ኣልኸጣብ ወይ ኣቡ ጃህል ቢን ሃሽም ጌርካ ንእስላም ኣሓይሎ ኢሉ ዱዓ ክገብር ሰሚዐዮ ነይረ በለ። ክኣምን እየ መጺኤካ ዘለኹ በለ። ነቢ መሓመድ ሰለላሁ ዐለይሂ ወሰለም ምስ ብጾቱ ብዘይ መጠን ተሓጎሱ። ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ኣላህ ዝዓበየ እዩ፣ ኣላህ ዝዓበየ እዩ፣ ኣላህ ዝዓበየ እዩ እናበሉ ድማ ብሓባር ጨርሑ። ድምጾም እውን ክሳዕ መካ ተሰምዐ። Cut Jimmy, cut, cut, خلاص. Biz şu anda Yasin kardeşimizle yaptığımız bu kitabın masteringini yapıyoruz. Yasin kardeşimizle çok hayırlı bir iş yaptığımı biliyorum. Bundan önce Kur'an-ı Kerim'i Habeşistan diline çevirmiştik. Çok güzel günlerimiz geçti. Yani tabii çok hayırlı bir iş yaptığımızı biliyoruz. Yasin kardeşimizle çok iyi günlerimiz oldu. Böyle bir titiz bir çalışmanın ben de farkındayım. Yasin kardeşimin çok hayırlı bir iş yaptığını biliyordum. Böyle bir işe ben de katıldığım için çok mutluyum. Yasin kardeşimle çok güzel bir çalışma yaptığımızın farkındayız. Yasin kardeşime bırakıyorum sözü. ሓባይብና ኩላትኩም ከመይ ኣለኹም? ጽቡቅ ክትህልዉ ተስፋ ገብር። እዚ ትሪእዎ ዘለኹም ጂሚ ሽሙ ወዲ ቱርኪ እዩ። ኣብ ኢስታንቡል እየ ዘለኹ። ብዛዕባ እዚ ስራሕ ክነግረና ጸኒሑ። ቱርኪ ከዓ ይኽእል እንዲ ክትርጉመልኩም እየ። ጆክ እዩ። ቱርኪ ይክእል እንዲ እንታይ ኢሉ ከማን ኣይሰማዕኩዎን፣ ግን ምናልባት ቱርኪ ዝኽእሉ ሰባት ጌርና ክነተርጉሞ ኢና። ንዝኾነ ግን ኣብዚ ስቱድዮ ኣብ ዝሓለፈ ዓመት ጀሚረ ስጋዕ ሕጂ ዳርጋ ንነዊሕ ከይደ ኣለኹ። ብዙሕ ስራሓውቲ ሰሪሕና ኣለና። ኣብ ዝሓለፈ ናባኹም ናይ ትግርኛ ብትግርኛ ቋንቋ ቁርኣን ሓንቲ ኣፕ ኣዳሊና ማለት እዩ። ኣፕ ከኣኒ ኣብዚ ኣይኮነን ተሰሪሑ፣ እሱ ከኣ ናቱ ፕሮሰስ ኣለዎ። ኣብ ፓኪስታን እዩ ተሰሪሑ ማለት እዩ። ካልኦት ሰባት ሰሪሖሞ። ድምፂ ኣብዚ መሊእና፣ ድሕሪ ድምፂ ከኣኒ ሚክሲን ኣብዚ ተገይሩ፣ ማስተሪን እውን ኣብዚ ተገይሩ። ናይ ስቱድዮ ፕሮሰስ እቶም ዝፈልጥዎ ይፈልጥዎ እዮም። ነዊሕን ኣህላኽን ኣድካምን እዩ። ብደገ ኮንካ ክትሪኦን ኣብ ውሽጥን በበይኑ እዩ። ሓደ ግዜ ዝበልዕ እዩ፣ ካልኣይ ኣእምሮ ዝበልዕ እዩ፣ ሳልሳይ ጉልበት ዝበልዕ እዩ ማለት እዩ። መብዛሕትኡ ግዜ ኣብ ስቱድዮ ግዜ ዘሕልፍ ሰብ መዓልቲ ከመይ ሓሊፉ እውን ኣይፈልጦን እዩ ማለት እዩ። ሕጂ ከኣ ኣጋጣሚ ዕድል ተገይሩ እዚኣ ዝሰርሑ ሰባት ኣቐዲመ ከመስግኖም ይደሊ፣ ደስ ይብለኒ። ምኽንያቱ ሓንቲ ድሕሪ ቁርኣን ዓባይ መጽሓፍ ካብተን ኣብ ዓለም ክንበባ ዘለዋ ቁርኣን ኢልካ ድሕሪ ቁርኣን ሲ 95% እዚኣ ከኣ ኩሉ ሰብ ክፈልጣ ኣለዎ። ነዚኣ ዝሰርሕዋ ሰባት እሱ ናታቶም ፕሮሰስ ከመይ ገይሮሞ ንሳቶም እዮም ዝገልጽዎ። ኣነ ግን ናብ ህዝቢ ንክትበጽሕ ኣብዚ መጽየ ሰሪሐያ ማለት እዩ፣ ምስ ዝሓውና ጂሚ ማለት እዩ። ቅድሚ እዚኣ ከኣ እታ ቁርኣን ተሰሪሓ ሓንቲ ኣፕ ኣዳሊና፣ ብድሕሪኡ እውን ዩቲዩብ ቻነል ከፊትና ኣለና። እቲ ዩቲዩብ ቻነል ከኣ ካልእ ፕሮሰስ እዩ ማለት እዩ። ሕጂ እቲ ኤፈርት ዝጠፍእ ዘሎ ኣፕ ክትሰርሕ ምስ ካልእ ሰብ እዩ። ዩቲዩብ ቻነል ከፊትካ ናቱ ናይ ገዛእ ርእሱ ቪድዮ ክትገብር ምስ ካልእ ሰብ እዩ። ኣብዚ ስቱድዮ መጺኻ ክትሰርሕ ከኣ ምስኡ ምስ ካልእ ሰብ እዩ ማለት እዩ። ኣብዚ ኩሉ ፕሮሰስ ግዜ፣ ጉልበት፣ ኣእምሮ ናይ ብዙሕ ሰብ ሃሊኹ እዩ። ግን እቲ ደስ ዝብል ዘሐጉስ ቅድሚ ሕጂ ኣብቲ ስራሕ ነይርና ኢና። ሃልኪ ብዙሕ ነይርዎ እዩ። እዚ ግን ናይ መንፈስ ስለ ዝተሓወሶ ካብ ናይ መሬት ናብ ናይ ሰማይ ዝኸይድ በረኸት ስለ ዘለዎ ኣዝዩ ደስ ኢሉኒ፣ ተሓጒሰ፣ ዕድለኛ ምዃነይ። ማንም ሰብ ከኣ ነዚ ክሰርሖ ከም ዘይክእል ብዓቕሚ ዘይኮነ፣ እቲ ፍቓድ ካብ ረብል ዓለሚን ስለ ዝኾነ፣ ረቢ ዘፍቀደሉ ጥራይ ከም ዝሰርሖ እየ ዝፈልጥ። በዚ ኣጋጣሚ ዘረባ ከይነንውሕ ንመዘከርታ ክኾነና ኢልና ኢና ንመልኦ ዘለና። ካልኣይ እውን፣ እዚ ፕሮጀክት እዚ ክኸይድ ከሎ ግዜ ከምቲ ዝበልኩኹም ዝዓበየ እዩ፣ ጉልበት፣ ብድሕሪኡ ገንዘብ፣ ብዙሕ እዩ ዝውድእ። ነዚ ዝኸውን ንሰርሖ ዘለና ውሑዳት ሰባት ኮይንና፣ ደቂ ቁርኣነይ ብትብል ግሩፕ ንነዊሕ ዝጸናሕና ኣብ ዝተፈላለዩ ናይ ሕሙማት ንሳተፍ ጸኒሕና፣ እንደገና እውን ሕጂ ናብዚ መጺና ኣለና ማለት እዩ። እዛ ደቂ ቁርኣነይ ትብል ግሩፕ ተመስሪታ ዘላ ነዚ ናይ ኢስላማዊ ናይ መንፈሳዊ ትምህርቲ ብስነ ጥበባዊ መልክዕ፣ እዚ መጽሓፍ ሕጂ ንኣብነት ስነ ጥበባዊ መልክዕ ስለ ዝኾነ፣ ብስነ ጥበባዊ መልክዕ ዝተዳለወ ናብ ህዝቢ ከኣ ከመይ ኢሉ ይበጽሕ እትሰርሕ ግሩፕ እያ። እዛ ግሩፕ እዚኣ ግን ክሳብ ሕጂ ከይዳ ብዙሕ ነገራት ሰሪሓ እያ። ካብ ሕጂ ከኣኒ ተወሰኽቲ ክሳብ 3000 ሰባት የድልዩ ኣለዉ። እቶም 3000 ሰባት ኣብቲ ግሩፕ ኣትዮም ኣብኡ ዲስከስ ጌርና ከመይ ጌርና ነቲ ዝተረፈ ናይ ጥበብ ስራሓውቲ ናብ ህዝቢ ነምጽኦ ማለት እዩ። ምኽንያቱ ብጣዕሚ ብጣዕሚ ኣዝዩ ኣዝዩ የለን ክበሃል ዝኽእል ፐርሰንት ጥራይ እዩ ኣብዚ ናይ ሕጂ ቴክኖሎጂ መጺኡ ዘሎ ማለት እዩ። ብውልቂ ሰብ ይግበር እዩ፣ ግን ኢን ፕሮፌሽናል ወይ ብዙሕ ኣይተሰርሐን። ኣብ ስዑዲ ዓረብ፣ ሽም ተደይተጋግየ፣ ኣብ ሪያድ ዘላ ሓንቲ ግሩፕ ኣላ፣ ኮሚኒቲ እያ፣ እሙል ሓማማ ዝበሃሉ፣ ንሳቶም ብዙሕ መጻሕፍቲ ሰሪሖም እዮም። ንሳቶም ብዙሕ እዮም ዝደኽሙ፣ ኣብ ቀረባ ግዜ እየ ፈሊጠዮም፣ ብዙሕ መጻሕፍቲ እውን ናታቶም ኣንቢበ ኣለኹ። ግን እቲ መጻሕፍቲ ከምቲ ዝድለ ናብቲ ሕብረተሰብ ኣይበጽሐን ኢለ እየ ዝግምት። ንሱ ክበጽሐሉ ዝኽእል መንገዲ ናብቲ ሕብረተሰብ ከኣ ሃይልና እዛ ደቂ ቁርኣነይ ትብል ግሩፕ ዘላ እሳ ጀሚራቶ ኣላ። ክንሰርሕ ኣብዚ ግሩፕ እዚ ከኣኒ ብዙሓት ሰባት ክሳተፉ ስለ ዘለዉ ናይ 3000 ኮታ ጥራይ ዘሎ ቁጽሪ 3000 ኣብቲ ግሩፕ እንድሕር ኣኺሎም እዞም 3000 ሰባት ተኣኪቦም ብዙሕ ነገር ክሰርሑ እዮም ማለት እዩ። እቲ ሓሳብ እንታይ እዩ? ንምንታይ እቲ ዕላማ? ናበይ ክበጽሕ እቲ ዕላማ? ኦሬዲ ነጊረኩም እየ። ግን እንታይ ተደልዩ ኣብቲ ግሩፕ ክስራሕ ተደልዩ ዘሎ ከኣኒ ሓቢረኩም ኣለኹ ማለት እዩ። ስለዚ ንሕና ብኸምዚ ጀሚርናዮ ኣለና። ቀጻልነት ከኣ ምእንታን ክህልዎ ጀሚሩ ደው ከይብል፣ ነዚ ዝሰርሕ ትካል ኮይኑ ቆይሙ ንዝለዓለ ፍልጠት ማለት እዩ። ካብ ዝዝረኣኽዎ ኣነ ኣብዚ ሕጂ እዋን ግዜ ዘሎ ወዲ ሰብ እቲ ብምሉእ ማተርያል ሂቦሞ ዘለዉ ቲክቶክ በልዎ፣ ዩቲዩብ በልዎ፣ ፌስቡክ፣ ኢንስታግራም፣ እዚ ብምሉኡ ካብ ፍልጠት ንወዲ ሰብ ካብ ስግኡ ካብ መንፈሱ ወሲዶም ናይ ገዛእ ርእሶም ይገብርዎ ኣለዉ ዓለማት። ንሱ ዕላማ ብዙሓት ሰባት ብናጻ ኢና ንርእዮ ዝብሉ ኣለዉ። ግን ብናጻ ዝበሃል የለን፣ ብደይ ናጻ። ንሳቶም ካባኻ ዝደልይዎ ነገር ኣሎ፣ ምኽንያቱ ግዜኻ ትህቦም ኣለኻ። ካብ ብዙሕ ነገር መንፈሳዊ ህይወታት ይኹን ማሕበራዊ ህይወታት ርሒቕካ ኣብ ዚሮ ለቨል ንምብጻሕ እዩ። ውጽኢት ናቱ ከኣ ብዙሕ ንርኢ ኣለና፣ ብድሕሪ ሕጂ ከኣ እቲ ዝዓበየ እዩ ማለት እዩ። ሶ እቲ ቃልሲ ክኸውን ዘለዎ ነቲ ንሳቶም ደረጃ ዝበጽሕዎ ክንበጽሕ እኮ እቲ ዓቕምታት ፋይናንስ የለን፣ ኣእምሮ እውን ይጎድል እዩ፣ እቲ መሳርሒታት እውን ይጎድል እዩ። ግን ክንድቲ ናቶም እንተደይኮነ ግን ንዕኦም ክመጣጠን ዝኽእል ነገራት ክንሰርሕ እንድሕር ኮይንና፣ እዚ ማሕበር እዚ ቆይሙ ዘሎ ወይ ብግሩፕ ደቂ ቁርኣነይ ቆይሙ ዘሎ ኣብኡ ሰባት ተወዲቦም ብዙሕ ነገር ንክሰርሑ እዩ እቲ ዝዓበየ ናተይ ይኹን ናይቶም ምሳይ ክሳብ ሕጂ ዝሰርሑ ዘለዉ። እቲ ታርጌትና ክሳብ ሕጂ በይንና ኢና ክንሰርሕ ጸኒሕና። ካብዚ ዝዓበይቲ ዝዓቢ ንኣብነት እቲ ዝዓበየ ናይ ቁርኣን ተሰሪሑ ተወዲኡ ብሰለስተ መንገድታት መጺኡ ኣሎ። ሕጂ እውን እዚኣ መጺኣ ኣላ፣ ብድሕሪ እዚ እውን ዝቕጽል ኣሎ። ግን እዚ እኹል ኣይኮነን። ምኽንያቱ it's not ማለትሲ ያሲን ከም ሰብ ኮይነ ኣነ ብዛዕባ ሃይማኖት ዘይኮንኩ ዝዛረብ ዘለኹ፣ ብዛዕባ ኣብቲ ሃይማኖት ዘሎ ፍልጠት ማለት እዩ። ኣደይ ኣብ ናይ ፍልጠት ደረጃ ክኸውን ከሎ ኩሉ ግዜ እየ ዝዝክራ ነደይ። ምኽንያቱ ንሳ እንታይ እያ ትብለኒ ነይራ ቆልዓ ከለኹ፣ ጤል ኩሉ እያ ትበልዕ፣ እታ ዝበለጸ ከኣ ጥዕና ዘለዋ ንሳ እያ። ስለዚ ኩሉ ክትፈልጥ ጸዓር እያ ትብለኒ ነይራ። እንድሕር ጽዒርካ ሓላፊ የብልካን ትብለኒ። ኣምላኽ ይመስገን ከኣኒ ፈሊጠ ዘይኮንኩ ግን በቲ ንሳ ዝበለትኒ ስለ ዝኸድኩ ውሑዳት ሓለፍቲ ከማን የብለይን ኣብ ህይወተይ ማለት እዩ። ሶ ፍልጠት ኢና ክንሸይጥ ደሊና። ብዙሓት ኣብ ምስልምና ሃይማኖት ዘለዉ ሰባት ዕልሚ ይሰምዑ እዮም፣ ሓዲስ እውን ይፈልጡ እዮም፣ ሸኽናታት እውን ማሻኣላህ ብዙሓት እዮም ዘለዉ። እቲ ዕልሚ ይሰድዎ እዮም። ግን ኣብ መንጎ ብደገ መጺእካ እትወሃቦን ኣንቢብካ ፈሊጥካ ብውሽጢ እትቕየሮን በበይኑ ምዃኑ እዚ ሳይንስ ዘረጋገጾ እዩ ማለት እዩ። ካብኡ ንላዕሊ እውን ቁርኣን ኣረጋጊጽዎ እዩ። ነዛ ታሪኽ እዚኣ ከንብባ ከለኹ ዝሓበረትኒ እስልምና ንፍልጠት ዘለዎ ደረጃ ኣዝዩ ልዑል ምዃኑ እየ ፈሊጠ። ምኽንያቱ ናይ መጀመርታ ቁርኣን ዝወረድ ናብ ነቢ መሓመድ ሰለላሁ ዐለይሂ ወሰለም ኢቕራእ ማለት እዩ፣ ሪድ፣ ኣንብብ። ከመይ ኢለ ከንብብ? ኣነ ኣይተማሃርኩን፣ ኣነ ኣይፈለጥኩን ማለት እዩ። እዚ ብናተይ ቋንቋ እየ። ኖ፣ ብስም እቲ ንዓኻ ዝፈጠረ ክተንብብ ኣለካ ተባሂሉ እዩ ኣንቢቡ። ሶ ንባብ ኣብ ደቂ ሰባት መጺቶም ዝሓለፉ ብምሉኦም ዓበይቲ ነዛ ዓለም ለውጢ ዘምጹላ ካብ ንባብ ተበጊሶም እዮም። ሕጂ እውን ሰባት ኣለዉ ብቕዓት ዘለዎም ብምንባብ ነብሶም ዝሃነጹ ማለት እዩ። ሶ ሓደ ፓርት ናይቲ ሕብረተሰብ ስለ ዝኾነ እዛ ሃይማኖታዊ ፍልጠት ከኣኒ ምስ ንባብ ተተሓሒዙ፣ ብንባብ ከኣኒ ብኣውድዮ ደረጃ፣ ብቪድዮ ደረጃ፣ ብብዙሕ ናይ ጥበብ ስራሓውቲ ክስራሕ ስለ ዘለዎ እዩ እዚ ግሩፕ እዚ ተመስሪቱ ማለት እዩ። ሶ እንታይ እየ ኣብ መደምደምታ ክዛረብ? ብዙሕ ፍልጠት ኣሎ፣ ብዙሕ ፕሮጀክት ኣሎ፣ ኣብ ገዝኡ ግን ተዓጽዩ ኣሎ እቲ ፕሮጀክትታት። ምኽንያቱ ህይወት ነናይ ገዛእ ርእሱ ጠለብ ኣሎ፣ ስድራ ኣሎ፣ ሓዳር ኣሎ፣ ሓዋላ ኣሎ። ብዙሕ ሰብ ዳርጋ ህይወት ሓውሊልዎ እዩ ዘሎ። ሶ ነዚ ፕሮጀክት እዚ ክሰርሕ ከኣኒ ሓደ ትካል ክህሉ ኣለዎ። እቲ ትካል ዋጋ ክኸፍል ኣለዎ፣ መስዋእቲ ክኸፍል ኣለዎ። ድሮ እዛ ግሩፕ እዚኣ ጀሚራቶ ኣላ። ንምቕጻሉ ግን ብዙሕ ዋጋ ከይከፈልካ፣ ብዙሕ ከይደኸምካ፣ ብዙሕ ከይሃለኽካ ሓደ ፕላትፎርም ተዳልዩ ኣሎ ማለት እዩ። እዚ ሲስተም ኣሰራርሓ ከኣኒ ዓለም ትሰርሐሉ ሲስተም እዩ። ኣብ ብዙሕ ናይ ጥበብ ኣሰራርሓ ዝስርሐሉ ሓደ ናብ ሕብረተሰብ እትበጽሐሉ መንገዲ ስለ ዝኾነ ንዕኡ ኢና ሕጂ ክንትግብሮ ደሊና ማለት እዩ። ስለዚ በዚ ኣጋጣሚ እዚ ኣብዚ ናይ ዋትሳፕ ግሩፕ ኣብኡ ቁጽሪ ቴሌፎን ክንገብር ኢና። ኣብኡ ፍቓደኛ ዝኾነ ምሽ ኣሎ፣ መዓት ግሩፓት እዩ ዘሎ። መዓት ግሩፓት ኣሎ፣ ናይ ዕልሚ ኣሎ፣ ናይ ፍልጠት ኣሎ፣ ናይ ፋሚሊ ግሩፓት ኣሎ፣ ናይ ፖለቲካ ኣሎ፣ ናይ ዘይፖለቲካ ኣሎ፣ ናይ ሃገር ኣሎ፣ ናይ ዘይሃገር መዓት እዩ ዘሎ። እዛ ግሩፕ እዚኣ ግን ንፍልጠት ዘለዎ ክብሪ ፈሊጡ ንፍልጠት ከዕቢ ዝደሊ፣ ብፍላይ ብጥበባዊ ስራሓት ንዕኡ እያ ትዕድም። ኣብቲ ግሩፕ ትመጽኡ ሼር ክገብር ዘይኮነ፣ ሼር ዝግበር ብሕጂ ዝተፈጥረ ስራሕ ክፈጥር ሕልሚ ዘለዎ ሰብ ኣብቲ ግሩፕ ክሳተፍ በዚ ኣጋጣሚ እዚ ኣነ ይዕድም ማለት እዩ። ስለዚ ኣብ መደምደምታ ጠቕሊልና እዚ ስራሕ እዚ ንነዊሕ ዝኸይድ ኮይኑ ነዊሕ ፕሮጀክትታት እዩ። ካብቶም ኣብ ዓለም ኣብ ህይወትኩም ንስኻትኩም ከም ሰባት ኣብዚ ተተሳቲፍኩም እቶም ዝሳተፉ ዘለዉ እውን ኣብ ህይወቶም ሓደ ሌጋሲ ገዲፎም ይኸዱ ኣለዉ ማለት እዩ። ሓደ ክብሪ፣ ሓደ ፍልጠት፣ ሓደ ንወለዶታት ዝሰግር ዓብዪ ሃፍቲ ማለት እዩ። ገዛ ገዲፍካዮ ክትከይድ ኢኻ፣ መኪና ገዲፍካዮ ክትከይድ ኢኻ። እዚ ግን ፍልጠት እዩ። ፍልጠት ከኣኒ ካብቶም ኣብ ድሕሬኻ ዝተርፉ ናይ ሰደቓ ቻሪቲ እዩ ማለት እዩ። ሰደቓ እቲ ዝዓበየ ምስልምና ቦታ ዘሎ እዮም። ካብቶም ሰደቓታት እሱ ኣነ ኣይነግረኩም እየ፣ ትፈልጥዎ ኢኹም። ግን ብድሕሬኻ ዝተርፍ ዝዓበየ ክብሪ ነገር እንድሕር ኣሎ ፍልጠት ሓደ ሰደቓ እዩ እሞ፣ ስለዚ ኩሉ ኣብቲ ግሩፕ ክሳተፍ፣ ናይ 3000 ቁጽሪ ሰባት እዮም፣ ብኦኦም ዝስራሕ ነገራት ስለ ዘሎ ኣብኡ ንክሳተፍ ኢና ነዚ ክሳብ ሕጂ ሓቢእናዮ ዝጸናሕና፣ በይንና ጥራይ ክንሰርሖ ዝጸናሕና። ሕጂ ግን ብዙሕ ነገራት ስለ ዝተሰርሐ፣ ብሕጂ እውን ዓበይቲ ፕሮጀክትታት ተወዲኦም ስለ ዘለዉ፣ ኣብኡ ንክትሳተፉ ብትሕትና ይዕድመኩም። ኣብ ኢስታንቡል እየ ዘለኹ። ዝሓለፈ ዓመታት ብዙሕ ሰብ ኢስታንቡል ያሲን ንምንታይ ኢኻ ትመላለስ እዩ ዝብለኒ። እቲ ዝበዝሐ ሰብ ኣይፈልጦን እዩ ነይሩ። ኣብዚ ነዚታት ንኽንሰርሕ ኢና መጺና ዘለና። ሮሞዳን ይኣቱ ስለ ዘሎ ናይ ሮሞዳን የምኪን ናይ 5 ወይ ናይ 10 መዓልቲ ኣብ ዘለዎ ግዜ እዚ ሪከርድ ዝገብሮ ዘለኹ ምስዚ ፈትዎ ሓወይ፣ ከምኡ እውን ካሜራማን ኢብራሂም ሽሙ፣ ኣዝዩ ደስ ዝብል ወዱ ንጂሚ እዩ። ነዚ ትርእይዎ ዘለኹም ጂሚ ኢብራሂም ሽሙ ወዱ፣ እሳቶም እዮም ንዓይ ኣብዚ ኩሉ ጽቡቕ ነገራት ገይሮም ብስራሕ ንሰርሕ ዘለና። ስለዚ ቅድሚ ረሞዳን ነዚ ቪድዮ ምስ ረኣኹም ኣብ ረሞዳን ካብቲ ትገብሩ ተዳለኹም ሰደቓ እቲ ዝዓበየ ሰደቓ ኣብዚ ግሩፕ ኣቲኻ ነዚ ተዳልዩ ዘሎ ፕሮጀክት ንስራሕ ምድላው እዩ። ማለትሲ ኩሉ ግዜ ክግበረልካ ጥራይ ምጽባይ ልምዲ ናይ ብዙሓት ኣህዛብ ኣብ ዓለም እዩ። ውሑዳት ሰባት እዮም ነዛ ዓለም ዝገብሩሉ እሞ ካብቶም ዝገብሩ ብዙሓት ውሑዳት ክትኮኑ ከኣ በዚ ኣጋጣሚ እዚ ይዕድመኩም። እዚ መጽእ ዘሎ ሮሞዳን ከኣ ሺሻይ ዘለዎ ሰላም፣ ሰላም ካብ ኩሉ ሰላም ዓለም ተናዊጹ ዘሎ፣ ስድራ ቤታት ኣብ ሓዳር ብዙሕ ተናዊጹ ኣሎ፣ ሰብ ኣብ ሕውነት ብዙሕ ተናዊጹ ኣሎ። ፍቕርን ሰላምን ዘለዎ ኼር ዘለዎ ከምቲ ሮሞዳን ንዓለም ሮሞዳን ትርጉሙ እቲ ጾም ጥራይ ዘይኮነ መቓይሮ ናይ ሕብረተሰብ ወይ ናይ ዓለም ፍልጠት ሒዙ ዝመጸሉ፣ ቁርኣን ዝወረደሉ ወርሒ ስለ ዝኾነ ኣዝዩ ዓቢ እዩ። ብዙሕ ነገር ከኣኒ ወዲ ሰብ ናብ ልቡ ስለ ዝምለስ ኣብቲ ናብ ልቡ ዝተመልሰሉ ከኣኒ ኣብዚ ጉዳይ እዚ ክሳተፍ እሞ ኣነስ ኣብዚ ግሩፕ እዚ ነይረ እየ ትማሊስ እዚ ዓይነት ስራሕ ሰሪሐ እየ ምስዞም ግሩፕ ኮይነ እዚስ ኣትሪፈ እየ ክብል ምእንታን ብትሕትና ይዕድሞ። ኼር ዘለዎ ረሞዳን ናይ ስያም ናይ ጽቡቕ ናይ መንፈስ ናይ ሰደቓ ናይ ሙሳማሓ ናይ ይቕሬታ ናይ ሰላት ናይ ቁርኣን ክኸውን ከኣ በዚ ኣጋጣሚ እዚ ይዕድመኩም። ሰሰላሙ ሰሰናዩ፣ ረሞዳን ከሪም። ሓውኹም ያሲን ዑመር ካብ ኢስታንቡል። የቐንየለይ። Selamlar olsun, hayırlı Ramazanlar diliyorum herkese, bütün İslam alemine. Kalın sağlıcakla.